ኣብ ሃገር ሶማል ኣብ መንጎ ዝተፈላለየ ዞባታት እቲ ሃገር ዲፕሎማስያውን ፖለቲካውን ፍልልያት ተፈጢሩ ናብ ጎንፂ ከየምርሕ ይስጋእ ኣብ ዘለወሉ እዋን እታ ንርእሳ ከም ናጽ ሃገር እትቆጽርን ብእስራኤል ናይ ሃገር ኣፍልጦ ዝረኸበት ሶማሊላንድን ናይ ሶማል ዞባ ክንሳግን ርእሰ ምሕዳር ዘለዋ ፑንትላንድን ፌደራላዊ መንግስቲ ሶማል ምስ ሕቡራት ኢማራት ዓረብ ዝነበረ ስምዓት ወደባት ንምቁራጽ ዝወሰደ ውሳነ ሙሉ በሙሉ ነጺጎኖ ሶማሊላንድ መንግስቲ ፌደራል ሶማል ኣብ ልዕሊ መሬታ ሕጋዊ ወይ ምሕደራዊ ስልጣን የብሉን ኢላ ክትገልጽ እንከላ ፑንትላንድ ብወገና ውሳነ መንግስቲ ፌደራል ሶማል ተግባራዊ ዘይከውንን ዘይጸንዕኒ በመባል ነቲ ውሳነ ገብረ መልሲ ሂባቱ ኣላ ካቢነ ሚኒስትራት ፌደራላዊ መንግስቲ ሶማል ብሶኒ ኣብ ዝካየደ ኣኼባ ኩሎም ክልታዊ ስምዓት ምስ ሕቡራት ኢማራት ዓረብ ከም ዝተቋረጸ ኣፍሊጡ ነይሩ እቲ ውሳነ ስርሒታት ወደባት ትካላት መንግስቲ ከምኡውን ምትሕብባር ጸጥታን ምክልኻልን ምስ ሃገራት ወሽመጥ ዓረብ ዝሽፈን ምዃኑ ይነገር ብፍላይ ንጉዳይ ወደባት ዘጉልሐ መግለጺ መንግስቲ ፌደራል እቲ ውሳነ ኣብ ሶማሊላንድ ዝርከብ ወደብ በርበራ ኣብ ፑንትላንድ ዝርከብ ወደብ ቦሳሶ ኣብ ጁባላንድ ዝርከብ ወደብ ኪስማዮውን ዝምልከት ምዃኑ ኣፍሊጡሎ ጁባላንድ እውን ብወገና ነዚ ናይ መንግስቲ ፌደራል ውሳነ ነጺጋቶ እያ ዘላ መንግስቲ ፌደራል ግን ኣብ መግለጺ ወሲኹ ፌደራላውያን ትካላትን ኣባላት ሃገራዊ ፌደራላዊ ስርዓት እቲ ሃገርን ዝምልከት ምዃኑ ይሓቢሩ መንግስቲ ፌደራል እዚ ውሳነ ሉላውነት ሶማል ግዛታዊ ሓድነትን ሃገራዊ ሓድነት ሶማልን ንምዕቃብ ከም ዝኾነ ገሊጹሎ ብተወሳኺ ሕቡራት ኢማራት ዓረብ ናጽነትን ፖለቲካዊ ምርግጋእን ሶማልያ ኣብ ሓደጋ ዘእቱ መንቀሳቓስን ኣብ ሰላም ዘይፈጥር ተግባራትን ትሳተፍ ኣላ ክብል ከሲሱሎ ነዚ ናይ መንግስቲ ፌደራል ሶማል ውሳነ ስዒቡ ይኸኣ ሶማሊላንድን ፑንትላንድን ንውሳነ መቃዲሾ ከም ዘይቅበላ ዘገልጽ መግለጺ ኣውፅአን ዘለዋ ካብ ሃገር እስራኤል ናይ መጀመርታ ናይ ሃገር ኣፍልጦ ዝረኸበት ሶማሊላንድ ንወደብ በርበራ ብዝምልከት ኣብ ዝተገብረ ስምዓት ዘለዋ ስልጣን ብምጥቃስ ነቲ ውሳነ ናይ መንግስቲ ፌደራል በትርከም ተቃወሞ ገሊጻላ ካብ ምቋም ሓሊፋውን ሶማሊላንድ ገዛ ርእሳ ዝኸኣለት ሃገር ከም ዝኾነትን መንግስቲ ሶማል ከዓ ኣብ ጉዳይ ውሳነታታ ዘእትዎ ከም ዘይብሉን ይሓቢራ ዘላ ኣብ ሶማሊላንድ ዝርከብ ወደብ በርበራ ከምኡውን ማዕርፎ ነፈርቲ በርበራን ናጻ ዞባ ንግድን ብመንግስቲ ሕቡራት ኢማራት ዓረብ ብዝውነን ኩባንያ ምሕደራዊ ወደባት ዲፒ ወርልድ ዝካየድ እታ ኣካል ሶማል ኮይና ግን ከዓ ርእሰ ምሕዳር ዘለዋ ፑንትላንድ ብወገና ፌደራላዊ መንግስቲ ሶማልያ ፕሮጀክት ልምዓት ወደብ ቦሳሶን ስምዕ ምትሕብባር ጸጥታ ፑንትላንድን ሕቡራት ኢማራት ዓረብን ንምስራዝ ዝወሰደ ውሳነ ተግባራዊ ዘይከውንን ዘላቕነት ዘይብሉን ውሳነ ኢላ ክትገልጾ እንከላ ፑንትላንድ ምምሕዳር ፕሬዝደንት ሓሰን ሼክ መሕሙድ ህዝቢ ሶማልያ ንምብትታንን ግጭት ንምፍጣርን ይሰርሕ ኣሎ ክትብል እውን ከሲሳላ ብተወሳኺ ፕሬዝደንት ሓሰን ሼክ መሕሙድ ሶማላውያን ኣብ ኣገደስቲ ጉዳያት እቲ ሃገር ከይመያየጡ ይኽልክል ኣሎ ክትብል እውን ነቒፋ ከም ዝፍለጥ ፑንትላንድ ወላውን ካብ ሶማል እንተዘይተፈንጨለት ብሓደ ወገንን ቅዋማ ብምሕያሽን ካብ መጀመርታ 2023 ጀሚራ ምስ ፌደራላዊ መንግስቲ ዝነበረ ርክብ ዳርጋ ሙሉ በሙሉ ከም ዘቋረጸት ይፍለጥ ዝምድና ኤርትራን ኣሜሪካን ምሕያሽ ዝተወስደ ተበግሶ ጽምዶ ዕንቅፋት ከም ዘጋጠመ ፕሬዝደንት ኢሳያስ ተዛሪቡ ኣብቲ ትማሊ ምሸት ዘካየደ ናብ ዓለማዊ ዞባውን ዘቤታውን ጉዳያት ዘተኮረ ቃለ ምሕተት ዘቕረብዎ ተበግሶ ብወገን ኣሜሪካ ተጋራጫዊ ግብረ መልሲ ከም ዝተዋሃቦም ኣብርሂቡ ብፍላይ ክፍሊ ጉዳያት ወጻኢ ኣሜሪካ ኣብ ዝቐረበ እዋን ዘውፅኦ ኣብ ኤርትራ ወፍሪ ኣይከኣልን ዝብል መግለጺ ከም ዘቆጥዑውን ኢሳያስ ኣይሓበን መዳወኒ ወይ መሰይጠነ ዓይነት መልእኽቲ እዩ ብኸመይ መንገዲ ከምዚ ተጋራጫዊ መልእኽቲ ክመጽእ ይኽእል በቲ ሓደ ወገን ኮፍ ኢልና ክንዛረብ ንደሊና ብዛዕባ ወፍሪ ብዛዕባ ቆጠባዊ ምትሕጋዝ እንድሕር ተባሂሉ ኣብ ኤርትራ ኣይከኣልን እንድሕር ዝበሃል ኮይኑ ንምንታይ እቲ ዕላማ ጸቕጢ ክትገብር ወፍሪ ብናትካ ኩነት ከተገደድ ምእንቲ ዶስ ነቲ ጽምዶ ንገዛእ ርእሱ ክትብትኖ ምእንቲ ዝግበር ዘሎ ብምባል ኣነ ሕጂ እንታይ ዝብሎ ድብያን ጭውያን እዩ ከም ስልትን ተርኢናዮ ድብያን ጭውያን ከትሪ ተኸትራ መንገዲ ነቲ ጉዳይ ከይከደን ከሎ ድሕሪኡ ናትካ ዝመስለካ ርእስቲ ተመጽእ እዚ ግን ንዓና ሓድሽ እውን ኣይኮነን ሓድሽ ኢልና እውን ክንዛረብ ኣይንኽእልን ባህሪ ናይቲ ስርዓት ኣሰራርሑን እዩ ትጉንጽ ተፈራርሕ ተህድድ ተሰይጠን ድሕሪኡ ደድድለኻዮ ትረክብ ዓይነት ከም ሓደ ናይ ፖሊሲ ጋይድላይን ወይ መርሓ ናይ ፖሊሲ ኢልና ክንዛረብ ንኽእል ግን ልምዲ ባህሎም ኢሉ እንተኾነ ኤርትራ በቲ ገጢምዋ ዘሎ ብድሆታት ተስፋ ከይቆረጸት ምስ ምምሕዳር ትራምፕ ዝግበር ጽምዶ ክትቅጽሎ ምዃና እውን ኣሚቱሎ ኣብቲ ጽምዶ ከዓ ንኽልታዊ ጉዳያት ጥራይ ዘይኮነ ብዛዕባ ኢትዮጵያ ሶማልን ሱዳንን ዝኣመሰሉ ጉዳያት ናይቲ ዞባን ኣሜሪካ ሓሳባትና ክነካፍል ኣለና ኢሉ ንሱ ቆፂሉ ኣብ ኩሎም ኣጋጣሚታት ቅድም ናትና ጉዳይ ክንሰርዕ ኣለና ናትና ጉዳይ ቅድም ክነማዕራረ ኣለና ክልታዊ ዝቅድም ዝመጽእ ዝበሃል ወይ ክልታዊ ወይ ሳልሳዊ ራብዓይ ደረጃ ሰርዒና ክንዛረበሉ ጸኒሕና ፖሊሲ ኣሜሪካ ኣብ ዞባ ምፍላጥ
ቀዳምነት እቲ ዝመርሖ መንግስቲ እውን ምዃኑ ገሊጹ ኣሎ። ኣብዘን ዝመጻ ዘለዋ 3 ዓመታት እውን እቲ ጽምዶ ክንቀጽሎ ኢና ንቕይሮ ንብድሎ ኣይክኸውንን እዩ እንታይ ፍረ ከምጽእ ይኽእል እንድሕር ተባሂሉ ግን ሓንቲ ኢድ ንበይና ኣይተጣቕዕን እያ ክብል ይመሊሱ። ኤርትራ ነቲ ኣሜሪካ ኣብ ልዕሊ ቬኔዙዌላ ብፍሉይ ሓይልታት ጌራ ዝገበረቶ መጥቃዕትን ንምጭዋይ ፕሬዚደንት ቬኔዙዌላ ኒኮላስ ማዱሮ ብዝምልከት ኣብ ዝሃበቶ ገብረ መልሲ ነቲ ምጭዋይ ከም እትቃወምን ኣሜሪካ ዝፈጸመቶ መጥቃዕቲ ድማ ዓለም ለኻዊ ሕግታት ዝጠሓሰን እዩ ብምባል ገሊጻ። አምባሳደር ኤርትራ ኣብ ውድብ ሕብራት ሃገራት ሶፊያ ተስፋ ማርያም ነቲ ኤርትራ ኣካሉ ዝኾነት ጉጅለ መሓዙት ምክልኻል ቻርተር ውድብ ሕብራት ሃገራት ወኪላ ኣብ ዘስማዓቶ መደረ ንምጭዋይ ኒኮላስ ማዱሮን በዓልቲ ቤቶን ብኣሜሪካ ከም እትቃወም ክትገልጽ እንከላ እቲ ኣብ ልዕሊ ቬኔዙዌላ ዝተፈጸመ መጥቃዕቲ ድማ ኣብ ርእሰ ከተማታ ሃገር ኣብ ልዕሊ ወተሃደራውን ሲቪላውን ቦታታት መጥቃዕቲ ከም ዝተፈጸመን ካብ ርእሰ ከተማታ ሃገር ወጻኢ እውን ኣብ ካልእ ክፋላት እቲ ፍጻመ ከም ዘጋጠመ ብምግላጽ ጉጅለ ሃገራት መሓዞት ንምክልኻል ቻርተር ውድብ ሕብራት ሃገራት ነቲ ተግባር ሙሉእ ብምሉእ ከም ዝቃወምኦ ገሊጻላ። እታ ናይ ኤርትራ ኣምባሳደር ወሲኻ ቬኔዙዌላ ርእሳ ንምክልኻል እትወስዶ ስጉምቲ ሙሉእ ብምሉእ ከም ዝድግፍኦ ልኡላውነታን ግዝኣታዊ ሓድነታን ንምዕቃብ እትገብሮ ውሳነታት እውን ከም ዝድግፍኦ ክትገልጽ እንከላ ኣሜሪካ ድማ ንልኡላውነት ካልኦት ሃገራት ክትኽብርን ንፕሬዚደንት ቬኔዙዌላ ኒኮላስ ማዱሮ ድማ ብቕልጡፍ ናብ ሃገሩ ንኽምለስ ክትገብርን ጻውዒት ኣቕሪባ። ኣብ ክልል ደቡባዊ ምዕራብ ኢትዮጵያ ኣብ ወረዳ ሱሪ ዑደት ዝገብሩ ዝነበሩ 2 ዜጋታት ቱርክን ሓደ ዜጋ ኢትዮጵያን ብዕጡቓት ከም ዝተቆትሉ ምምሕዳር እቲ ወረዳ ኣፍሊጡ። መንግስቲ እቲ ክልል ኣብ ልዕሊቶም በጻሕቲ ዓዲ ዝተፈጸመ መጥቃዕቲ ብዘይተፈልጡ ጓሶት ዝተፈጸመ ክብል ተዛሪቡሎ። እቲ ሞት 2 ቱርካውያን በጻሕትን መራሕ መኪንኦም ዘሰዓበ መጥቃዕቲ ትማልሶኒ ከም ዝተፈጸመ ዋና ኣመሓዳሪ ወረዳ ሱሪ ባርዱላ ኣሎሶኒ ሓቢሩሎ። እቶም 2 ዜጋታት ቱርኪ ኣብ ዞባ ምዕራብ ኦሞ ኣብ ዝርከብ ወረዳ ሱሪ ንኽልተ መዓልታት ከም ጽንሑን ሓደ ናይቲ ከባቢ መራሒ ሓቢሩሎ። እቲ መጥቃዕቲ ኣብ ዘጋጠመሉ እዋን ድማ ኣብቲ ከባቢ ዑደት ድሕሪ ምክያዶም ይብገሱ ምንባሮም ተገሊጹ። ወሲኹ እቲ በዓል ስልጣን እቲ መጥቃዕቲ ኣብ ወረዳ ማጂ ናብ ዝርከብ ቱሚ ዝተባህለ ቀበሌ እናተጓዓዙ እንከለዉ ባንኪ ኣብ ዝተባህለ ቀበሌ ከም ዝተፈጸመ ሓቢሩሎ። ዋና ኣመሓዳሪ እቲ ወረዳ ባርዶላም እቲ መጥቃዕቲ ምስ ወረዳ ማጂ ኣብ ዘዳወብ ከባቢ ከም ዝተፈጸመ ይሓቢሩ። نحجز تدالو الزيناتات ازينيرو بكالك ساب نرغب سلام نعخم.